ብሚኒስትር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብዕድመ መንግስቲ ሰርቢያ ካብ 7 መጋቢት ኣብታ ሃገር ከካይዶ ዝቐነየ ናይ ሰለስተ መዓልታት ናይ ስራሕ ምብጻሕ ፈጺሙ። ልኡኽ ኤርትራ ኣብ ዑደቱ ምስ ፕረዚደንት ቶሚስላቭ ኒኮሊች፣ ቀዳማይ ሚኒስተር ኣለክሳንደር ቩቺች፣ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኢቪካ ዳቺች፣ ፕረዚደንት ሃገራዊ ባይቶ ሚስስ ማያ ጎይኮቪች፣ ከምኡውን ሚኒስተር ቁጠባ ጎራን ክነዘቪች ተራኺቡ ኣብ ምምዕባል ክልተኣዊ ሽርክነታዊ ዝምድናን ሓበራዊ ኣገዳስነት ዘለዎም ዞባውን ኣህጉራውን ምዕባለታትን ብሰፊሑ ዘትዮም። ቀዳማይ ሚኒስተር ኣለክሳንደር ቩቺች ንመትከላዊ መርገጺ ኤርትራ ኣብ ኣህጉራዊ ጉዳያት ድሕሪ ምምጓስ፣ ሃገሩ ምስ ኤርትራ ኣብ ምዉቕ ክልተኣዊ ፖለቲካዊ ዝምድና ዝተሰረተ ድልዱል ቁጠባዊ ሽርክነት ክትሃንጽ ዘለዋ ቅሩብነት ኣረጋጊጹ። እቶም ሰበ ስልጣን ኣብ ርክባቶም ቀዳምነታት ነፍሲ ወከፍ ሃገር ድሕሪ ምፍታሽ፣ ምትሕግጋዞም ኣብ መዳያት ንግዲ፣ ወፍርን ትምህርትን ከተኩር ኣብ ምርድዳእ በጺሖም። ሚኒስትሪ ትምህርቲ ኣብ ውሽጢ ሃገር ምስ ዝርከባ ኮሌጃትን ኣብ ወጻኢ ዝርከባ ዩኒቨርሲታትን ብምትሕብባር ኣካዳሚያዊ ደረጃ ዓቕሚ ሰቡ ንምብራኽ ይጽዕር ከም ዘሎ ዝፍለጥ እዩ። ጋዜጠኛ ዳናይት ገብረሂወት ንዳይረክተር ምምዕባል ዓቕሚ ሰብ ሚኒስትሪ ትምህርቲ ኣቶ ግርማይ ገብረሂወት ተወኪሳ ዘዳለወቶ ዜናዊ ጸብጻብ ይስዕብ። ሚኒስትሪ ትምህርቲ ደረጃ ዓቕሚ ሰቡ ብሓፈሻ ናይ መምህራን ድማ ብፍላይ ንምዕባይ ኣበርቲዑ ይሰርሕ ከም ዘሎ ኣብቲ ሚኒስትሪ ሓላፊ ጨንፈር ምምዕባል ዓቕሚ ሰብ ኣቶ ግርማይ ገብረሂወት ንኤሪና ሓቢሩ። ሞያ ምምህርና ኣእምሮ ናይ ደቂ ሰብ ናይ ምልዋጥ ብሉጽ ዓቕሚ እዩ ዝሓትት ዝበለ ኣቶ ግርማይ፣ ኣብዚ ሞያ እዚ ዝዋፈር ዓቕሚ ሰብ ግቡእ ተርኡ ክጻወት እንተኾይኑ ደረጃ ትምህርቲ ክብ ከብልን ሞያ መምህርና ብዝግባእ ክቐስምን ከም ዘለዎ ኣረዲኡ። ናይ መምህርናዊ ሞያ ንናይ ደቂ ሰባት ኣእምሮ ቀይርካ ብፍልጠትን ብክእለትን ንምቕሳም ቀጻሊ ስልጠናታት የድልዮ። ስለምንታይ እቲ መምህርናዊ ስራሓት ካብ ግዜ ናብ ግዜ ኣብ ዓለም ብዝመጽእ ለውጥታት፣ ብዝመጽእ ማሕበራዊ ለውጥታትን ቁጠባዊ ለውጥታትን ባህላዊ ለውጥታትን ብናይ ውሽጥን ብናይ ግዳምን እንዳተጸልወ ዝመጽእ ሕብረተሰብ ንዕኡ ነቲ ኣሉታ እንዳበዳህካ ነቲ ኣወንታ ከዓ ንቕድሚት ከም ዝደፍእ እንዳገበርካ ክትሰርሐሉ ምስ ግዜ ዝኸይድ ፍልጠታት ክእለታት ምምዕባል የድሊ። ነዚ ዕላማ እዚ ንምስማር ሚኒስትሪ ትምህርቲ ኣብ ዝሓለፈ ናይ ናጽነት ዓመታት ኣካዳሚያዊ ደረጃ ክብ ንምባል ብዘውፅኦ መደብ ልዕሊ 21,000 መምህራን ካብ ሰርቲፊኬት ክሳብ ዶክትሬት ማዕረግ ከም ዝረኸቡ፣ ጎኒ ጎኒ እዚ ድማ ኣስታት 4,500 መምህራን ብሓፀርቲ ኮርሳት ከም ዝሰልጠኑ ገሊጹ። ኣብ ዝተፈላለየ ትካላት ናይ ስልጠና ማእከላት ኣብ ውሽጢ ሃገር ይኹን ኣብ ደገ ዝተዋህበ ስልጠናታት ብሰርቲፊኬት ስጋብ 17,000 ኣቢሉ ይኸውን። ብዲፕሎማ ስጋብ 3,500 ይኸውን። ብዲግሪ ስጋብ 500፣ ብማስተርስ ክሳብ 200፣ ብፒኤችዲ ክሳብ ኣርባዕተ። ኣቶ ግርማይ ወሲኹ፣ እዚ ኣካዳሚያዊ ደረጃ መምህራን ክብ ናይ ምባል ስልጠናታት ኣብ ውሽጢ ሃገር ኣብ ዘለዋ ኮሌጃትን ኣብ ወጻኢ ሃገራት ኣብ ዝርከባ ዩኒቨርሲታት ከም ዝወሃብን ንክልቲኡ ጾታታት ብማዕረ ምዃኑን ኣረዲኡ። ኣብ ደገ ኣብ ዓዲ እንግሊዝ፣ ኣብ በዓል ብሪስተል፣ ኣብ በዓል በርሚንግሃም፣ ኣብ ናይ ለንደን ዩኒቨርሲቲ፣ ኣብ ኣፍሪቃ ኣብ በዓል ታንዛንያ፣ ኡጋንዳ፣ ካልኦት ናይ ኣፍሪቃ ሃገራት በዓል ቦትስዋና፣ ኣብ በዓል ጋና፣ ኣብ ህንዲ፣ ኣብ እስያ፣ ከምኡ ዝተፈላለየ ናይ እስያ ሃገራት ኣብ ዝተፈላለየ ስልጠናታት ይወሃብ። ኣብቲ ግብራዊ ዕዮ ተራ ደቂ ኣንስትዮ ተወዳዳሪ ምዃኑ፣ ተሳታፍነተንን ደረጃአንን ብዝበለጸ ንምዕባይ ድማ ምስ ማሕበራዊ ናብረአን ብዝሳነ መንገዲ ሞያአን ዘማዕብላሉ ዕድላት በብእዋኑ ከም ዝኽፈተለን ኣቶ ግርማይ ሓቢሩ። ኤድስ ንምግታእን ተሰከምቲ ናይቲ ቫይረስ ሕክምናውን ሞራላውን ክንክን ከም ዝረኽቡ ንምግባርን ሓያል ጻዕሪ ክካየድ ጸኒሑን ኣሎን። እቲ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ኸኣ ጸብጻብ ሚኒስትሪ ጥዕና የመልክት። ሃብቶም ፍረዝጊ ንዘወሃሃዶ ጸብጻብ ሓይሎም በረቐ ከቕርቦ እዩ። እናበረኸ ብዝመጸ ንቕሓት ኣብ ምግታእ ሕማም ኤድስ ኣተባባዒ ውጽኢት ከም እተመዝገበ፣ ዝኾነ ተሰካሚ ናይቲ ቫይረስ ዝኾነ ዜጋ ድማ ግቡእ ሕክምናዊ ክንክን እናረኸበ ኣፍራይነቱ ዘውሕሰሉ ኩነታት ንምጥጣሕ ብውህደት ይስራሕ ከም ዘሎ ካብ ሚኒስትሪ ጥዕና ዝተረኽበ ሓበሬታ የመልክት። ዳይሬክተር ጨንፈር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ንኤሪና ኣብ ዝሃቦ ሓበሬታ፣ ተሰከምቲ ናይቲ ቫይረስ መድሃኒቶም ብግቡእ እናተኸታተሉ ኣፍራይነቶም ከዕብዩን ንቡር ማሕበራዊ ህይወቶም ክመርሑን ኣብ ዘይጽገምሉ ደረጃ ከም እተበጽሐ፣ እንተኾነ ግን እቲ ኩነታት ዘዛኒ ስለ ዘይኮነ ዜጋታት ኣብ ኩሉ ንጥፈታቶም ንቑሓትን ጥንቁቓትን ክኾኑ ተላብዮም። ሕጂ HIV እቲ ግዜኡ ተቐይሩ እዩ ማለት እዩ። ሓድሽ መድረኽ እዩ። ከምቲ ናይ ቀደም ኤድስ ዓስከሬን ዘለዎ ዝሞት ዘይኮነ፣ ልክዕ ከምቲ ካልእ ክሮኒክ ሕማማት፣ ሽኮርያ፣ ሃይፐርቴንሽን፣ ሕማም ልቢ፣ መድሃኒትካ ወሲድካ ከም ሰብካ ክትነብረሉ ትኽእል ሕማም እዩ ማለት እዩ። ነዚ ክትገብር ግን ጃስ መድሃኒትካ ብስሩዕ ትወስድ ኣለካ፣ ኣመጋግባኻ ክትከታተል ኣለካ፣ ኣልኮላዊ መስተ ክተዘውትር የብልካን፣ ፍኑው ጾታዊ ክትገብር የብልካን። እዚ እንድሕር ጌርካ ጃስ ከምቲ ካልእ ሰብ ህይወትካ መሪሕካ፣ ሓዳርካ መሪሕካ፣ ደቅኻ ክተዕቢ ትኽእል ኢኻ ማለት እዩ። ካብ ጽግዕተኛ ኮይንካ ሰሪሕካ እውን ትኣትወሉ ኣገባብ መጺኡ ኣሎ ማለት እዩ። ኣብ 1996 ሓድሽ መልከፍቲ ናይቲ ቫይረስ 1.15 ካብ 1,000 ዝነበረ፣ ኣብ 2015 ብ86 ሚእታዊት ብምጉዳል ናብ 0.16 ካብ 1,000 ወሪዱ ከም ዘሎ ዝጠቐሰ ዶክተር ኣርኣያ፣ እዚ ውጽኢት እዚ ነቲ ሕማም ንምቁጽጻር ብዝተገብረ ዓቢ ወፍርን ውህደት ኩሎም ኣካላትን ሕብረተሰብን ዝተበጽሐ ስለ ዝኾነ፣ ብዝበለጸ ክስርሓሉ ምዃኑ ኣብሪሁ። ዝያዳ ሕጂ ናብ ባህሪ ምቕያርን ናብ ግብርን ንኸይድ ስለ ዘለና፣ ብዙሕ ሰባት ከይርእዮ ክእሉ እዮም። ዳርጋ ብዝበዝሕ ግዜ እቲ ዝመጽእ ጥርዓናት እውን ከምቲ ቀደም ቴሌቪዥን ኣይንርኢና ብዛዕባ HIV ኣብ ሬድዮ ገለ ዝበሃል፣ እቲ ፍልጠት እኹል ፍልጠት ኣሎ። እቲ ዘድልየና ድማ ባህሪ ምቕያር ስለ ዝኾነ በቲ ኣገባቡ ይኸይድ ኣሎ ማለት እዩ። እዚ ሕጂ ምስ መሻርክትና ንሰርሖ ማለት እዩ። ሚኒስትሪ ትምህርቲ ኣብ ተምሃሮ ዝሰርሕ፣ ሓማዳ ኣብ ደቂ ኣንስትዮ፣ ማሕበር መንእሰያት ኣብ ትምህርቲ ወጻኢ ዘለዉ መንእሰያት፣ ሚኒስትሪ ቱሪዝም ድማ ኣብዘን ኣብ ባርን ሆቴላትን ዝሰርሑ ደቂ ኣንስትዮ፣ ሃኮሴ ምስ መራሕቲ መካይን፣ ሚኒስትሪ ጥዕና ምስ ናይ ሓራት ገለ እናበለ በብጉጅለኡ ንሓደ 6 ወርሒ ስጋብ ዓመት ዝቐጽል ቀጻሊ ትምህርቲ እንዳሃብካ ሰባት ባህሪ ከም ዝቕየሩ ንገብር ማለት እዩ። ኣብ ውሽጢ እዚ 15 ዓመታት ቁጽሪ ማእከላት ወለንታዊ ምኽርን መርመራን ካብ 19 ናብ 255 ክብ ኢሉ ምህላው፣ ብዝሒ ናይተን ቅድሚ ሕርሲ መርመራ HIV ዝገብራ ነፍሰ ጾራት ድማ ኣብ ውሽጢ 13 ዓመታት ካብ 2.4 ሚእታዊት ናብ 89 ሚእታዊት ከም ዝደየበ ጠቒሱ ድማ፣ ኣብ 2016 ተሰከምቲ ናይቲ ቫይረስ ካብ ዝኾና ኣዴታት ዝተወልዱ ህጻናት እቶም ኣስታት 98 ሚእታዊት ነጻ ኮይኖም ምውላዶም ውጽኢት ናይዚ ከም ዝኾነ ኣረዲኦም። ዶክተር ኣርኣያ ብተወሳኺ፣ ዝኾነ ስግኣት ናይቲ ቫይረስ ዝህልዎ ዜጋ ኣብ ቀረባኡ ናብ ዝርከብ ትካል ጥዕና ብምኻድ ዘድሊ ሓገዝ ክረክብ ከም ዝኽእል ሓቢሮም። ኣብ ንኡስ ዞባ ሻምብቆ ኣብ ዝተፈላለየ ከባቢታት ኣብያተ ትምህርቲ ተኸፊተን ብዙሓት ዜጋታት ተጠቀምቲ ኮይኖም እኳ እንተለዉ፣ ክሳብ ዝለዓለ ደረጃ ዝበጽሑ ግን ማዕረ እቲ ተዋዲዱ ዘሎ ዕድል ስለ ዘይኮነ፣ ንምዕባዩ ዝተወሃሃደ ጻዕሪ ክካየድ ጻውዒት ቀሪቦም። ኩነታት ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ፣ ሓላፊ ቤት ጽሕፈት ሚኒስትሪ ትምህርቲ መምህር ተስፋሚካኤል ኣርኣያ፣ ቁጽሪ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ምስቲ ዘሎ ናይ ትምህርቲ ዕድላት ስለ ዘይመጣጠን፣ ወለዲ ንደቆም ከምህሩን ክከታተሉን ኣተሓሳሲቦም። ግዝያዊ መምሃሪ ክፍልታትን ዘይተጻፈፈ ትሕተ ቅርጽን ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ረቋሒታት ምዃኖም ጠቒሱ ድማ፣ ክሳብ ነባሪ ፍታሕ ዝረክብ ህዝቢ ብዓቕሙ ዝገብሮ ጽገናታት ብኣጋ ክፍጽም ኣዘኻኺሮም። ኣመሓዳሪ እቲ ንኡስ ዞባ ኣቶ ተስፋይ ባይራይ ብወገኑ፣ ንቕሓት ሕብረተሰብ እናበረኸ ይመጽእ እኳ እንተሎ፣ ተሳታፍነት ኣብቲ ዝድለ ደረጃ ንኽበጽሕ ገና ሓያል ጻዕሪ ከም ዝሓትት ብምጥቃስ፣ ጸገማት ኣብያተ ትምህርቲ ንምቅላል ምምሕዳር ኣበርክቶ ክገብር ኣረጋጊጾም። ተሳተፍቲ ብጊድኦም፣ ራሕቂ ሓደ ካብተን ተሳታፍነት ዝዕቅት ዘሎ ስለ ዝኾነ፣ ኣብ ርሑቕ ከባቢታት ዝነብሩ ተምሃሮ ማእከላይን ካልኣይን ደረጃ ኣብ ቀረብኦም ቤት ትምህርቲ ክዋደደሎም፣ ኣብያተ ንባብ ክተኣታቶን ካልእን ዝብሉ ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ምሕደራን ብቕዓትን ኣብያተ ትምህርቲ ንምሕያልን ብኽነት ግዜ ንምውጋድን ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊ ምርምር ውጥንን ምምዕባል ዓቕሚ ሰብን መምህር ሓይለኣብ ሃብታይ ኣብ ዝሃቦ ኣስተምህሮ፣ ኣብያተ ትምህርቲ ዝኽተልኦ ምሕደራን ኣጠቓቕማ ግዜን ንመስርሕ ምምሃርን ምስትምሃርን ብቐዳምነት ዝጸሉ ምዃኑ፣ መምህራን ብሓፈሻ፣ ርእሰ መምህራንን ኮሚቴ ወለድን ድማ ብፍላይ፣ ጸገማት ኣብ ምልላይን ዘይምኽኑይ ብኽነት ግዜ ኣብ ምውጋድን ኣበርቲዖም ክሰርሑ ኣተሓሳሲቦም። ገዲም ተጋዳላይ ሌተናል ኮሎኔል የማነ ሓጎስ ብዝሓደሮ ሕማም ኣብ ዓዲ እንግሊዝ ሕክምናዊ ክንክን ክግበረሉ ድሕሪ ምጽናሕ ኣብ መበል 67 ዓመት ዕድሚኡ ተሰዊኡ። ስነ ስርዓት ቀብሩ ድማ ጽባሕ 11 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ብዝሓደሮ ርሱን ሃገራዊ ስምዒት ብ1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ስዉእ ሌተናል ኮሎኔል የማነ ሓጎስ ኣብ ክፍሊ መጓዓዝያ፣ ኣብ ታንከኛ ኣሃዱ ከምኡውን ኣብ ክፍለ ሰራዊት 525 ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሌተናል ኮሎኔል የማነ ሓጎስ በዓል ሓዳርን ኣቦ ሰለስተ ውሉዳትን እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተናል ኮሎኔል የማነ ሓጎስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን ጽንዓት ይሃብኩም ይብል። ድሕሪ